ርሑስ ቅንያት ሓድሽ ዓመትን በዓል ልደትን ክኾነልኩም ኢና ንምነ። እዚ ትከታተልዎ ዘለኹም ኣርካናት ስነ ጥበበኛታት ኣብ ህድሞና ነባሪት ዝቐርብሉ መደብ እዩ። ጉዕዞ ምስላፍ፣ ጉዕዞ ታዕሊም፣ ጉዕዞ ገድሊ፣ ከምኡ ድማ እቲ ዝዓበየ ጉዕዞ ስነ ጥበብ። በቃ መኣስ እየ ከምዚኦም ተጋደልቲ ዝኸውን? መኣስ እየ ንናጽነት ዝጋደል ኢኻ? ህንጡይነት ጥራሕ እዩ ነይርክን ተጋደልቲ ንክትኮና እምበር፣ እቲ ጉዕዞ እውን ኣዝዩ ነዊሕ ጉዕዞ እዩ ነይሩ። ብጣዕሚ፣ ካብ ገዛኻ ብጣዕሚ። ወጺኻ ኣይትፈልጥን ኢኻ። ሕንቃቕ ኣሎ፣ ኩሉ ነገር ኣሎ፣ ጥሜት ብጣዕሚ። ከኣ ነይሩ። እስኪ ንድሕሪት ምልስ ኣቢልና፣ እዋን ምስላፍኪ መዓስ ነይሩ? ከመይ ነይሩ? ንዓኺ ናብ ገድሊ ኤርትራ ክትስለፊ? ከም ኩሉ መንእሰይ ኤርትራ ኣብቲ ናይ ምዝላቕ ናይ 78 ዝነበረሉ ግዜ፣ ሕጂ ንሕና ምስቲ ተጋደልቲ ንሪኦም ዝነበርና፣ ከምኡ ኣብ ታዕሊምሲ ከምኡ እዩ ኢልና ኣይንሓስብን ኢና ነይርና። 74 ኣብ ምውዳቕ ናይ ሃይለ ስላሴ ማለት እዩ። ሽዑ ቆልዑት ኢና ነይርና፣ ግን ስድራና ሒዞምና። ኣብ ኤርትራ እየ ዝፈልጦ ዘለኹ እቲ መግዛእቲ ዝበሃል። ኤርትራ መን እያ? እዚታሲ ኣነ ኣብ ኤርትራ እየ ዝፈልጦ፣ ምኽንያቱ ጓል 12 ዓመት እየ መጺአ ካብ ኢትዮጵያ። ዝነበረት ክንዋጋእ ኢና እዮም ዝብሉ ነይሮም ሽዑ። ክንዋጋእ ክንከይድ ኢና። ኖ፣ ኣይትኸዱን ኢኹም። ምስ ዓበኹም ኢኹም ትኸዱ። ክንከይድ ኢና። ክሳብ መልቁ ነይሮም ክኸዱ። ኩሉ ብረት ይቕናዕ ኣንጻር ቀዳማይ ጸላኢ፣ ክቕህም ከዓኑ ብቕልጽም ሓፋሽ ገዛኢ። ብዙሕ ሞያታት እዩ ዘለኪ፣ ተንጸባርቕሉ፣ ተድምዕሉ፣ ኮኾብ ኮይንኪ ትወጽሉ ብዙሕ እዩ ደሎ። ዓማስ ሞተረ ናይታ ጋንታ ናይ እንተበልኩስ ሓሶት ኣይኮነን። ምኽንያቱ ዓማ ማለት ብርሃነ ሃብተጽዮን እዩ፣ ወዲ ኸዛ ማለት እዩ። ወዲ ኸዛ። ገጣማይ እዩ፣ ደራሳይ እዩ፣ ኩሉ እዩ። እዚ ዳርጋ ሰለስተ ርብዒ ናይ ጉጅለ ባህልና ሲ ብደርፍታት እሱ እዩ ዝዓጽዎ ነይሩ። ደርፍታት ናቱ ትድርበ ደርፊ ኣየውጽን እዩ ዓማ። እዚኣስ ኣይትጠቅምን እያ ተባሂላ ትጓሓፍ ደርፊ የብሉን ዓማ። ጎበዝ ኣየን ኣንታ ጎበዝ ወዲ፣ ሓርገጽ ኢኻ ሓያል መሰንበዲ፣ ረመጽ ሓዊ ለብላቢ መንደዲ፣ በሊሕ ኢኻ ቀዳዲ ጨዳዲ፣ በዓል ቤት ባዕልኻ ወዲ ዓዲ፣ ጽኑዕ ርገጽ ናይ ባቡር መንገዲ። ኣበይ ኢኸ ዘምጻልኩም? ብዛዕባኡ እኳ ነበር እዩ ዝፈልጥ፣ ምስ ነበር ተረዳዳእ። ነበር? ነበር ደኣ ኣበይ ክብሎ እየ? ኣኼባ ናይ መንእሰያት ነይርዎ፣ ኣብቲ ቤት ትምህርቲ ኢኻ ትረኽቦ። ሕንቃቐ ዘዕበያኺ ስድራ ድሕሪ ነዊሕ ዓመታት ተራኺብና ትብልና ጸኒሕኪ እሞ ምሕረተይ፣ ከመይ ተቐቢለናኺ? ኣላለየናኺ ዶ? ምስ ጨጉርኺ ተቖሪጹ፣ ሓጺር ስረ ጌርኪ፣ ጋምባለኺ ጌርኪ፣ ዕጥቅኺ። ዝፈልጥ ሰብ ከኣ ኣይነበረን። ኣነ ጥንስቲ ምዃነይ ዝፈልጥ ሰብ ኣይነበረን። ክሳብ 7 ወርሒ ዝገብር ዋላ ሓደ ሰብ ኣይፈለጠንን ንዓይ። እቲ ሽዑ ኣብ ከብዲ ዝነበረ ጅግና ተጋዳላይ ስዉእ ኣለም፣ ኣለም ቦቢ እዮም ዝብልዎ ሳጉ መስለኒ። ኣለም ኣብርሃ ቦቢ። ኣለም ኣብርሃ ዝገደፈልና ውላድ ሓድጊ። ከሲረ ኢለ ሓስብ ምሽ? ማሲ ንዑ ምስ ወለድኩ እየ ገዲፈዮ ኩሉ። ኤርትራ ከኣ ከምኡ እያ። እንዳተወራረሰ እዩ ዝኸይድ። እቲ መስዋእቲ ድዩ፣ እቲ ታሪኽ ድዩ፣ እቲ ጅግንነት ድዩ፣ ኩሉ እንዳተወራረሰ እዩ ዝኸይድ። ኣጋጣሚ ኮይኑ ግን ነታ ታንኪ ናይ ኣለም እየ ዝርእያ ኣነ ሽዑ። ካብኣ ሰብ ክወጽእ ኢልካ ዘይሕሰብ እዩ። ማሲ ረዘነስ ኣነ ብታ ክወልደላ ዝግባእ ግዜ ኣይኮንኩን ወሊደዮ። ዶንጊኻ ኢኻ ትወልዶም ዘለኻ ናብ ሰላሳታት ምስ ተጸጋዕካ። ሕጅስ፣ ኤፋይፍን ግዜ ነሽን ከኣ ንዓይ መጋድልተይ እዮም። ከመይ ነይሩ ምርኻብኩም? ቅድሚኡ ተራኺብኩም ትፈልጡ ዶ? ኣብዚ ናይ ነዊሕ ናይ ገድሊ ዕድሜኺ? ከምኡ ኢለ እየ ኣነ ክዝክራ ጸኒሐ። ፊል ጃኬት ገይራ፣ ስሪኣ፣ ሳን ሰዓታን ኮንጎኣ። ከምኡ እያ ክትኮን ትመስል። ብትኽክል ከኣ እሱ ስለ ዝኾነ እቲ ምስሊ። እሱ እዩ እቲ እሳ ደንድሕር ሒዘ፣ ዘኪርካ ከኣ እወ። ከምኡ እዩ። ነጸላ ዘውድቑልና። ሕጂ ምስ ኣውደቑልና፣ ኣነ ይሰምዐን ነይረ፣ እተን ኣዴታት ዝበኽየኦ ነበራ። ኣብኡ ኮይነ ይበኪ ነይረ በይነይ። ተሸፊነ ከለኹ በኪ ነይረ ኣነ። እቲ ክሳብ ክንደይ ነቲ ምስ ጸላኦ ኮይኑ ንህዝቢ ዘሳቒ ዝነበረ ሰብ፣ ክሳብ ክንደይ ንጸልኦ ከም ዝነበርና ወይ ይጸልኦ ከም ዝነበረ እዚ ሕብረተሰብ። ኣይሓቅኻ እንዲኻ ደኣ? ክንደይ ክትፍትወካ እያ ወደይ? እዚኣ ፍልይቲ ሰብ እያ። ጓል ኣለም። ሰብ እንድሕር ሰሪሑ እዩ፣ ማዕረ ሰብ ዝኸውን። ከይሰራሕካ ማዕረ ሰብ ኣይትኸውን ኢኻ። ምሳና ዕድምቲ ጌርናያ ዘለና ሓርበኛ ገዲም ተጋዳሊት ስነ ጥበበኛ ምሕረት ገባር ጓል ገባር እያ። ናይ ብሓቂ ንድሕሪት መሊስኩምና። ብጣዕሚ እየ ዘመስግን። የቐንየለይ። ዋጋ ከፊለ እንደ ተጸሚመ ቃንዛ፣ ደጊም ሕጂ ሰተት የለን ምልኪ በይነይ ኣዛብለ። ገለ ፊያሜታ፣ ገለ ፊዮሪና፣ ሓደ ጓላ።